በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ይትባረክ እግዚአብሔር አምላከ አበዊነ ለዘአብጽሐነ እስከ ዛቲ ሰዓት። ቅድሚ ኩሉ ልዕሊ ኩሉ ናብዛ ሰዓት እዚኣ ዘብጽሐና ናይ ኣቦታትና ናይ ቅዱሳን ኣምላኽ፣ ናትና እውን ኣምላኽ ቅዱስ እግዚኣብሔር ስሙ ዝተኸበረን ዝተመስገነን ይኹን። እመ ኣምላክ ወላዲተ ኣምላክ ቅድስተ ቅዱሳን ድንግል ማርያም ስለ ፍጹም ኣዶነታ፣ ስለ ፍጹም ክብራ ክብርን ምስጋናን ይብጽሐያ። ከምኡ እውን ቅዱሳን ኣቦታትና፣ ቅዱሳን ኣዴታትና ብዝተዋሃቦም ክብሪ መጠን ኩሉ ምስጋና ይብጽሐዮም። ኣብ ዝተፈላለየ ዓለም ኮይንኩም እዚ መንፈሳዊ ሚድያ እዚ እትከታተሉ ስድራ እግዚኣብሔር፣ ኣብ መስቀል ተሰቒሉ ፍጹም ዝኾነ ሰላሙ ብዝሃበና ብኢየሱስ ክርስቶስ ፍጹም ሰላም ኸመይ ትጸንሑ? ኸመይ ትኾኑ? ሰላም እግዚኣብሔር ምስ ኩላትኩም ይኹን። እንኳዕ ንብስራት ገብርኤል ዓመታዊ ክብረ በዓል ብሰላም ኣብጽሐኩም ኣብጽሐና። ታሕሳስ 22 ብቤተ ክርስቲያን ኣስተምህሮ ብስራተ ገብርኤል ይበሃል። እዚ ድማ ቅዱስ ገብርኤል ንእመቤትና ንቅድስተ ቅዱሳን ንድንግል ማርያም ጎይታ ከም ትወልድ ብስራት ዝተናገረሉ ዕለት እዩ። እመቤትና ንቅድስተ ቅዱሳን ድንግል ማርያም ቅዱስ ገብርኤል ዘበሰራ መጋቢት 29 እዩ። እዚ ብስራት እዚ መጋቢት 29 ዕለተ ሰንበት 3 ሰዓት ተናጊርዋ። ንምንታይ ኢና ብሎማዓንቲ ታሕሳስ 22 እናኽብሮ ተተባሂሉ፣ ወርሃ መጋቢት ኩሉ ሻዕ ዓብዩ ጾም ዝውዕለሉ ወርሒ እዩ። እዚ ዓብዩ ጾም እዚ ድማ ሓዘን፣ ብኽያት፣ ጾም፣ ጸሎት እምበር ሓጎስ፣ ዕልልታ፣ ጭብጨባ ብፍጹም የለይ። ከምኡ እውን ኣብ ፍትሐ ነገሥት ኣንድምታ ኣንቀጽ 15 ክናንብብ እንተለና፣ ታቦት ኣውፂና በዓል ክነኽብር ከም ዘይብልና እውን ይናገር እዩ። ስለዚ ቅዱሳን ኣቦታትና እዚ ስርዓት እዚ ሰሪሖምልና እዮም። ኣብ መጋቢት ዝኽበሩ በዓላት ናብ ጥቅምቲ መጺኦም፣ ናብ መስከረም መጺኦም ንክኽበሩ ስርዓት ሰሪሖምልና እዮም። ናብ መጋቢት 29 ብስራቱ ድማ ታሕሳስ 22 ንክኽበር ዝገበረ ዓብዪ ኣቦ ናይ ጥርጥልያ ኤጲስቆጶስ ዝነበረ ደቅስዮስ እዩ። እዚ ቅዱስ ኣቦ እዚ ደቅስዮስ ድማ ናይ እመቤትና ቅድስተ ቅዱሳን ድንግል ማርያም ብጣዕሚ ዝፈትዋ ዝነበረ ዓብዪ ጻድቅ እዩ። ናይ እመቤትና ድንግል ማርያም ተኣምራ ዝናገር መጽሓፍ እውን ናታ ተኣምር ሰብሲቡ ዝጸሓፈ ቅዱስ ኣቦ እዩ፣ ኤጲስቆጶስ ደስቅዮስ። ናይ ጎይታ ልደት ቅድሚ ምኽባሩ ሓደ ሰሙን ቅድም ኢሉ ብስራቱ ክኽበር እኒአዎ ኢሉ ስርዓት ሰሪዑ፣ ናይቲ ዓዲ ሰባት ኩሉ ድማ ኣኪቡ በዓል ገበረ። ኣብቲ በዓል እሱ ድማ እመቤትና ድንግል ማርያም ተገሊጻትሉ፣ ኦ ፈታውየ ደስቅዮስ፣ ብኣኻ ደስ ኢልኒ እዩ፣ ከም ዘኽበርካኒ ከኽብረካ እየ ኢላ ሰማያዊ ልብሲ፣ ሰማያዊ ወንበር ሃበቶ። እዚ ልብሲ እዚ ካባኻ ወጻኢ ማንም ከይለብሶ፣ እዚ ወንበር እዚ ድማ ካባኻ ወጻኢ ማንም ከይቕመጦ ኢላ ነዚ ኣቦ እዚ ነገረቶ። እዚ ኣቦ እዚ ብሎማዓንቲ ታሕሳስ 22 እውን በዓለ ዕረፍቱ ምዃኑ መጽሓፈ ስንክሳር ይነግረና እዩ። ድሕሪ እዚ እሱ ምስ ዓረፈ፣ ካሊእ ኤጲስቆጶስ ተሸይሙ ኣብቲ ወንበር እሱ ድማ ተቐሚጡ እዩ። ነገር ግን ከይትቕመጥ ኢሎም ኣብቲ ዘመን እሱ ዝነበሩ ሰባት ነጊሮሞ። እምቤትና ድንግል ማርያም እውን ከምዚ ኢላ ተናጊራ እያ። ማንም ሰብ ካብ ቅዱስ ደስቅዮስ ወፃኢ ክቕመጥ የብሉ ኢላ ተናጊራ እያ ኢሎም ክነግርዎ እንተለዉ፣ ብድሕሪኡ ዝተተክአ ኤጲስቆጶስ ብትዕቢት ኮይኑ ኣብቲ ወንበር እሱ ተቐሚጡ እዩ። ብክፉእ ሞት እውን ወዲቑ ሞይቱ እዩ። ቤትና ቅድስተ ቅዱሳን ድንግል ማርያም ዝገበረቶ ተኣምር ተመልኪቶም እውን ኣድኒቖም ንእግዚኣብሔር እውን ኣመስጊኖም እዮም። ስለዚ ቅዱስ ደስቅዮስ ሰሪሑ ዝሓለፎ ስርዓት ቤተ ክርስቲያን ተቐቢላ እስካብ ኸዚ ተኽብሮ እያ ማለት እዩ። ንዚ ኢና ታሕሳስ 22 ብስራተ ገብርኤል፣ ቅዱስ ገብርኤል ልምቤትና ንቅድስተ ቅዱሳን ድንግል ማርያም ዘብሰራ በዓል ኢልና እናኽብሮ ንዚ ምዃኑ ክንፈልጦ ክንርድኦ ይግብአና ማለት እዩ። ስለዚ ታሕሳስ 22 በዓለ ብስራት፣ ዕለተ ብስራት ምዃኑ ክንፈልጦ ክንርድኦ ይግብአና ማለት እዩ። ቅዱስ ገብርኤል ልምቤትና ንቅድስተ ቅዱሳን ድንግል ማርያም ኸመይ ኢሉ እዩ ኣብሲርዋ፣ እንታይ ኢሉ እዩ ተናጊሩ ዝብል ክንምልከት ኢና። ኣምላኽና ቅዱስ እግዚኣብሔር ምስጢሩን ጥበቡን ንክገልጸልና ናቱ ቅዱስ ፍቓድ ይኹነልና። ኣብ ወንጌለ ሉቃስ ምዕራፍ 1 ቁጽሪ 26 ጀሚርና ክናነብብ እንተለና፣ ብሻልሻይ ወርሒ መልኣክ ገብርኤል ናዝሬት ናብ ትበሃል ከተማ ገሊላ ካብ ዓሌት ዳዊት ዝኾነ ዮሴፍ ንዝበሃል ሰብ ናብ ዝተሓጸየት ናብ ሓንቲ ድንግል ካብ እግዚኣብሔር ተለኣኸ። ስም እታ ድንግል ኸዓ ማርያም ይበሃል። መልኣኩ ቅዱስ ገብርኤል ናይ ወንጌል ቃል ኣብ ኢዱ ሒዙ ካብ እግዚኣብሔር ድማ ተላኢኹ ናብ ቅድስተ ቅዱሳን ናብ ድንግል ማርያም ድማ ተላኢኹ እዩ። ናብኣ ተላኢኹ ድማ ትጸንሲ ኢኺ፣ ትወልዲ ኢኺ ኢሉ ነገሩ ድንቂ ዝኾነ ናይ ብስራት ቃል ድማ ተናጊርዋ እዩ። ኣብ ዝተረገመ ዓለም ውሽጢ ኾይና ናይ ብስራት ቃል ድማ እምቤትና ቅድስተ ቅዱሳን ድንግል ማርያም ሰምዐት። ኣዳም ብገነቱ ኾይኑ ዘይሰምዖ ናይ ብስራት ቃል ድንግል ማርያም ኣብዚ ዓለም እዚ ኾይና ሰምዐቶ። ካብ ገነት ተባሪርና ብሓጢኣትና ምኽንያት ድማ ወፂና ኣብዚ ዝተረገመ ዓለም ኾይንኻ ናይ ብስራት ዜና ምስማዕ ብጣዕሚ ዝደንቕን ዝገርምን እዩ። ኣብ ገነት እናሃለውና እዚ ናይ ብስራት ቃል ሰሚዕናዮ ተንኸውን ኔርና ኣይገርሚ ነይሩ። ናይ መላእክቲ ዜማ ኣብ ጽቡቕ ስፍራ እናሃለውና ኣብ ገነት ተንሰምዖ እዚ ነገር እዚ ጽቡቕ ነይሩ። ሰማይ ምስ ተዓጸወ፣ ጽርሃ ኣርያም ድማ ምስ ረሓቐና፣ ናይ መላእክቲ ምስጋና ምስማዕ ምስ ተሰወረና፣ እዚ ነገር እዚ ምስማዕ ግን ዘድንቕን ዘግርምን እዩ። ኣብ ገነት እናሃለውና ሰማይ የተዓጸወና እዩ ነይሩ። ጽርሃ ኣርያም እውን ርሑቕ ኣይነበረን። ናይ መላእክቲ ምስጋና እውን ካባና ዝተሰወረ ኣይነበረን። ሰማይ ምስ ተዓጸወ፣ ምስጢር ምስ ተሰወረና፣ ናይ እግዚኣብሔር ቃል ብርቂ ኣብ ዝኾነና ግዜ፣ ብኣጋንንቲ ኣብ ዝተተሓዝናሉ ግዜ፣ ብኣጋንንቲ ዘይተተሓዘት፣ ምልእተ ጸጋ ዝኾነት ንጽህተ ንጹሃን ድንግል ማርያም እዚ ናይ ብስራት ቃል እዚ ሰምዐት። እቲ መልኣክ እውን ናብ ሓንቲ ድንግል እዩ እግዚኣብሔር ልኢኽዎ። ንምንታይ ይመስለኩም ሓንቲ ድንግል ኢሉ ወንጌላዊ ቅዱስ ሉቃስ ጽሒፉ? ካብ ሔዋን ጀሚሩ ናይ ልቦናና፣ ናይ ነፍስና ድንግልና ተወሲዱ ነይሩ ካባና። ዲያብሎስ ብሓጢኣት ንኹልና ክንረስሕ ገይርና ነይሩ። ባህሪና እውን ተጎሳቑሉ፣ ናይ ማኅተመ ድንግልና ነፍስና እውን ካባና ተነጢቕና ነይርና። ድንግልና ካብ ኹልና ድማ ርሒቓ ነይራ። ስለዚ ሓንቲ ድንግል ግን ኣብ ማእኸልና ነበረት። ኣብ ዕሾኽ ማእኸል ዝነበረት ዕምበባ እያ እምቤትና ቅድስተ ቅዱሳን ድንግል ማርያም። ኣብዚ ዓለም እዚ ኾይና ብንጽህና ዝነበረት፣ ብህሊናኣ ድንግል፣ ብስጋኣ ድንግል፣ ብነብሳ ድማ ድንግል ዝኾነት ኣሃቲ ድንግል። ናብዛ ሓንቲ ድንግል እዚኣ ንጽህና ዝነበራ፣ ቅድስና ዝነበራ፣ ኣብ ቅድሚ እግዚኣብሔር ድማ ሞገስ ዝረኸበት ንጽህቲ ድንግል፣ ሓንቲ ድንግል። ሰሎሙን ኣብ መኃልየ መኃልይ ዘሰሎሙን ክናገር እንተሎ፣ ናዲኣ እውን ሓንቲ እያ ኢሉ እዩ። ናዲኣ ሓንቲ ኮይና ግን እመ ብዙኃን ኢልና እንጽውዓ ሓንቲ ድንግል እምቤትና ቅድስተ ቅዱሳን ድንግል ማርያም እያ። ስለዚ እዛ ኣዴና ቅድስተ ቅዱሳን ድንግል ማርያም ድንግልናኣ ዝሓለወት እያ። ብልቦናኣ ዜና ነቢያት፣ ብእዝና ድማ ናይ ሊቃውንቲ ቅዳሴ፣ ናይ እግዚኣብሔር ቃል፣ ናይ ነቢያት ቃል ድማ እታመላልስ እታውርድ ዝነበረት ድንግል እያ። ናብዛ ድንግል እዚኣ ዘይበደለት፣ ናይ ውርሲ ሓጢኣት ድማ ዘይብላ እምቤትና ቅድስተ ቅዱሳን ድንግል ማርያም ሓንቲ ድንግል። እዚ ብስራታዊ መልኣክ እዚ ግርምኡ ድማ ዘፍርሕ ብርቱዕ መልኣክ ቅዱስ ገብርኤል ናብ ሓንቲ ድንግል ሽማ ማርያም ዝኾነ ተለኣኸ። ሰባት ብሓጢኣት ምኽንያት፣ ብበደል ምኽንያት ናይ ልቦናና፣ ናይ ነብስና ድንግልና ስኢንና ኔርና ኢና። ጥንተ ኣብሶ ድማ ኹልና ኔርና። ናይ እግዚኣብሔር ኽብሪ እውን ካብ ኹልና ጎዲሉ ኔሩ እዩ። እምቤትና ቅድስተ ቅዱሳን ድንግል ማርያም ግን ድንግል እያ። ፍጽምቲ ድንግል ኢልና እንጽውዓ ንዚ እዩ። ሰብ ብስግኡ ድንግል ክኾን ይኽእል እዩ። ብህሊንኡ ድንግል ምዃን ግን ኸቢድ እዩ። ንሳ ግን ብህሊናኣ፣ ብሓሳባ፣ ብነብሳ፣ ኸምኡ ድማ ብስግኣ ፍጽምቲ ድንግል እያ። እምቤትና ቅድስተ ቅዱሳን ድንግል ማርያም። ነዚ እዩ ወንጌላዊ ቅዱስ ሉቃስ እውን ክጽሕፍ እንተሎ፣ ናብ ሓንቲ ድንግል ካብ እግዚኣብሔር ተለኣኸ፣ ስማ እታ ድንግል ኸዓ ማርያም ነበረ። እቲ መልኣኽ ናብታ ንሳ ዘለቶ ኣትዩ፣ ኦ ምልእተ ጸጋ፣ ደስ ይበልኺ፣ እግዚኣብሔር ምሳኺ እዩ፣ ንስኺ ካብ ኣንስቲ ዝተባረኽኺ ኢኺ በላ። ምልእተ ጸጋ፣ ዓለም ጸጋ ኣብ ዝጎደለሉ ግዜ፣ ናይ እግዚኣብሔር ጸጋ ምስኣ ዝነበረ ምልእተ ጸጋ ድንግል ማርያም፣ ካብ ኣንስቲ ኹሉ ድማ ዝተባረኸት፣ ብጸጋን ብኽብርን ዝበለጸት ምልእተ ውዳሴ፣ እግዚኣብሔር ድማ ምስኣ ዝኾነ ድንግል ማርያም፣ እዚ መልኣክ እዚ ተለኣኸ። ክለኣኽ እንተሎ ድማ ብሻድሻይ ወርሒ እዩ እዚ መልኣክ እዚ ተላኢኹ። ኤልሳቤጥ ምስ ጸነሰት ድሕሪ ሻልሻይ ወርሒ ማለት እዩ። ብሻልሻይ መዓልቲ ዝፈጠሮ ሰብ በዲሉ ነይሩ እዩ። እዚ ዝበደለ ድማ ዳግም ንክሰርሖ፣ ብሻልሻይ መዓልቲ ንዝፈጠሮ ንከድሕኖ፣ ብሻልሻይ ወርሒ እንታይ ገይሩ? መልኣኩ ቅዱስ ገብርኤል ለኣኸ። ብሻልሻይ ሽሕ ዘመን ደቂ ሰብ ኣብ ዝድሕነሉ ግዜ፣ ምኽንያቱ ካብ ደቂ ደቅኻ ተወሊደ ከድሕነካ እየ ኢሉ፣ ብሓሙሽተ መዓልቲ ፈረቓ ኢልዎ። እዚ ማለት ድሕሪ 6000 ዓመት ማለት እዩ። ስለዚ ኣምላኽና መድሓኒትና መጺኡ ዘድሕነና ግዜ ምቕራቡ እውን ዘመልክት ምዃኑ ኣብዚ ክንምልከቶ ክንፈልጦ ይግብእና ማለት እዩ። እዚ ዘመን እዚ ኣብ ዓለም ሓጢኣት ዝበዝሐሉ ግዜ እዩ። ሓጢኣት ዝበርትዐሉ ግዜ እዩ። ኣምላኽና ቅዱስ እግዚኣብሔር ሓጢኣት ኣብ ዝበዝሐሉ፣ ሓጢኣት ድማ ኣብ ዝበርትዐሉ፣ ደቂ ሰባት ሓጢኣት ኣብዚሕና ኣብ ንሰርሐሉ ግዜ እግዚኣብሔር ካብ ሰማይ መልኣኩ እንታይ ገበረ ማለት እዩ? ለኣኸ ማለት እዩ። እዚ መልኣክ እዚ ተላኢኹ ዝመጸ ድማ ናብ ናዝሬት እዩ። ናዝሬት ብቦታ ንእሽተ እያ። ካብ ገሊላ እውን ዝነኣሰት መንደር እያ። ናብዛ ንእሽተይ መንደር እዚኣ እዚ መልኣክ እዚ ድምፁ እናስምዐ፣ ክንፉ ምስ ክንፉ ድማ እናዋቕዐ፣ እዚ መልኣክ እዚ ናብዛ መንደር እዚኣ መጽአ። እግዚኣብሔር ዓበይቲ ከተማታት እኒኤዋ፣ ናብ ኢየሩሳሌም እዚ መልኣክ እዚ ኣይለኣኾይ። ናብ ኣይሁድ እግዚኣብሔር ኣይለኣኾይ። ናብ ካህናት ዝርከቡላ መንደር እግዚኣብሔር የለኣኾይ። ኣብርሃም ድንኳን ገይርዋ ናብ ዝነበረ ናብ ኬብሮን፣ ዳዊት ድማ ናብ ዝነገሰላ ከተማ እግዚኣብሔር ኣይለኣኾይ። ናብ ንእሽተይ መንደር፣ ንእሽተይ ህፃን ድማ ናብ ዘለታ ጓል 15 ዓመት ንእሽተይ መንደር ናብ ዝኾነት ናብ ናዝሬት እዩ እግዚኣብሔር ልኢኽዎ። ንምንታይ እዩ እዚ እንድሕር ኢልና፣ እቲ ናይ ብስራት ዜና እዞም ክፉኣት ዝኾኑ ኣይሁድ ምእንቲ ከይሰምዑ እዩ። እዚ ናይ ብስራት ዜና ኣምላክ ሰብ ኾነ፣ ሰብ ድማ ኣምላክ ኾነ። እቲ ረቂቕ ገዘፈ፣ እቲ ግዙፍ ድማ ረቂቕ ኾነ ዝብል ናይ ብስራት ዜና፣ ድንግል ብድንግልና ጸኒሳ ብድንግልና ክትወልድ እያ ዝብል፣ ማኅተመ ድንግልናኣ ከይተፈትሐ ትወልድ እያ ዝብል ዜና ኣይሁድ ካህናት ንከይሰምዑ እግዚኣብሔር ኸልኸሎም ብኽፍኣቶም ምኽንያት። እዚ ናይ ብስራት ዜና ንከይሰምዑ ንሕና እውን ኽፍኣትና ሓጢኣት በደል ንገብር እንድሕር ኮይንና ናይ እግዚኣብሔር ብስራት የንሰምዒ። ናይ እግዚኣብሔር ሰላም ምሳና ይኾኒ። ናይ እግዚኣብሔር ፍቕሪ ምሳና ይኾኒ። ወገናተይ እስኪ ናስተውዕል። ኣብዚ ዘመን እዚ እንሰምዖ ዘለና በብዕለቱ መርድኦ እዩ። እንሰምዖ ዘለና ሞት እዩ። በብዕለቱ ድማ መቓብር እናቆፈርና እናኾዓትና ኢና ሰባት ንቐብር ዘለና። ናይ ሰላም ነገር ኣይንሰምዒ። ንኽፉኣት ሰላም የብሎምን ኢሉ ነቢዩ ኢሳይያስ ኣብ ትንቢት መጽሓፉ ይነግረና እዩ። ስለዚ ናይ ብስራት ነገር ካባና ንከይስወር፣ ናይ እግዚኣብሔር ሰላም፣ ናይ እግዚኣብሔር ፍቕሪ ምሳና ንክኾን፣ ዝተሰደዱ ንክምለሱ፣ ዝተፈናቐሉ ናብ ገዝኦም ምእንቲ ክኣትዉ፣ ናይ እግዚኣብሔር ምሕረት ናባና ንክመጽእ፣ ድሕሪ ገዲም ዝሓዘንኩምሉ ዝበኸኹምሉ ግዜ ኣኺሉ እዩ። ናይ ብስራት ናይ ሓጎስ ግዜ እዩ ንክንበሃል፣ መልኣኩ ቅዱስ ገብርኤል ድማ መጺኡ ንከብስረና፣ ናይ ሓጎስ ነገር ኣብ ልቦናና ንክመልእ፣ ኣብ ልቦናና ዘሎ ሓዘናት ኩሉ ወጺኦም ብሓጎስ ብደስታ ንክሙላእ፣ ካብ ሓጢኣት፣ ካብ በደል፣ ካብ ዓመፅ ኩሉ ክንወፅእ እዩ ዝግብአና ማለት። ስለዚ እግዚኣብሔር ናብዛ ንእሽተይ መንደር እዚኣ፣ ናዝሬት ናብ ትበሃል፣ ናይ ገሊላ መንደር ናብ ዝኾነት ዝለኣኾ፣ ናብ ኢየሩሳሌም ዘይለኣኾ፣ እዞም ኣይሁድ እዚኦም ነቲ ናይ ብስራት ዜና ንከይሰምዑ ብኽፍኣቶም ምኽንያት ከም ዝኸልኸሎም ምፍላጥና ምርዳእ የድሊ እዩ። ናብኡ ክልእኾ እንተሎ፣ ዓሌት ዳዊት ዝኾነ ዮሴፍ ዝበሃል፣ ንማርያም ዝተሓፀያ እዩ ኢሉ ዝናገር። ዮሴፍ ጻዲቅ ሰብ ምዃኑ ቅዱስ መጽሓፍ ይነግረና፣ የረድአና እዩ። ጻዲቅ ሰብ ሃም ዝነበረ፣ ናዩ ጽድቂ ቅዱስ መጽሓፍ ዝመስከረሉ ጻዲቅ ሰብ እዩ። ነገር ግን ኣብዚ ክናንብብ እንተለና ንማርያም እንታይ ዝተሓፀያ እዩ ዝብል። ንማርያም ዝተሓጸያ ክንብል እንተለና ከም ናትና ኣተሓሳስባ ክንወስዶ የብልናይ። ሰብኣይ ሰበይቲ ተሓጽዮም ከም ዝገብርዎ ዓይነት ይኾነ። ቅዱስ መጽሓፍ ብደንቢ ክንርድኦ ክንፈልጦ ይግብአና። ዮሴፍ ምስ ዓረገ እዩ ንድንግል ማርያም ምእንቲ ክሕልዋ ብሊቀ ካህናት ዝተዋህቦ ማለት እዩ። ብተኣምር እውን በትሩ እውን ለምሊማ እያ ተረኺባ። ዮሴፍ ናይ ድንግል ማርያም ሕጹያ እዩ ኢልና ከምቲ ካልኦት ሰባት ዝናገርዎ እንድሕር ወሲድናዮ፣ መጽሓፍ ቅዱስ ክናንብብ እንተለና መልኣክ መጺኡ ከብስር እንተሎ ንዘካርያስ በይኑ ይኾነ ንኤልሳቤጥ እውን እንታይ ገይሩ ኣብሲርዋ ነጊርዋ እዩ። እዚ መልኣክ እዚ ድማ መጺኡ ኣብዚ ከብስር እንተሎ ንዮሴፍ የነገሮ እዩ። ድንግል ማርያም እውን ንዮሴፍ የነገረቶ እዩ። ስለዚ ሕጹያ ተትኾን ነይሩ፣ ከምቲ ካልኦት ዝናገርዎ፣ ንዮሴፍ እውን ክነግሮ ክትወልዱ ኢኹም ኢሉ ምተናገረ ነይሩ። ንእመቤትና ንቅድስተ ቅዱሳን መጺኡ ክናገራ እንተሎ ድማ እመቤትና ቅድስተ ቅዱሳን ድንግል ማርያም ከምዚ ኢላ እያ ተናጊራቶ። እንሆ ክትጠንሲ ወዱ ክትወልዲ ኢኺ፣ ስሙ ድማ ኢየሱስ ክትብልዮ ኢኺ። ንሱ ዓብዪ ክኸውን ወዲ ልኡል እግዚኣብሔር ክበሃል እዩ። እግዚኣብሔር ኣምላኽ ድማ ዙፋን ኣቦኡ ዳዊት ክህቦ እዩ። ንሱ ኣብ ቤት ያዕቆብ ንዘለኣለም ክነግስ፣ ንመንግስቱ መወዳእታ የብሉን በላ። ብስራቱ እዚ እዩ ናይ ቅዱስ ገብርኤል። ማርያም ድማ ነቲ መልኣኽ ኣነ ሰብኣይ ኣይፈልጥን፣ እዚ ነገር እዚ ከመይ ኢሉ ይኸውን በለቶ እዩ ዝብል። እመቤትና ቅድስተ ቅዱሳን ድንግል ማርያም ወዲ ስለ ዘይፈልጥ፣ ሰብኣይ ስለ ዘይፈልጥ፣ እዚ ነገር እዚ ከመይ ኢሉ ክኾን ይኽእል ኢላ ተኸራኸረቶ። ኣሜን ኢላ ኣይተቐበለቶ። ንጉስ ክትወልዲ ኢኺ፣ ወዲ እግዚኣብሔር ክበሃል እዩ ክብላ እንተሎ፣ እመቤትና ቅድስተ ቅዱሳን ድንግል ማርያም ከመይ ኢሉ ክኾን ይኽእል ወዲ ይፈልጢ ኢላ እያ። ዮሴፍ ሕጹያል ኢሎም ከምቲ ካሊእ ትርጉም ዝወስድዎ እመቤትና ድንግል ማርያም ከምኡ ተትኾን ነይሩ፣ ንሰብኣይ ስለ ዘይፈልጥ፣ ሰብኣይ ስለ ዘይብለ ኢላ እመቤትና ቅድስተ ቅዱሳን ድንግል ማርያም የትናገር እዩ ነይራ ማለት እዩ። ስለዚ ኣብዚ ክንምልከቶ ዝግብአና እመቤትና ቅድስተ ቅዱሳን ድንግል ማርያም ሓሳባ ኩሉ ምድራዊ ይኾነ ነይሩ፣ ሰማያዊ ዝኾነ ሓሳብ እዩ ነይርዋ። ስለዚ እመቤትና ቅድስተ ቅዱሳን ድንግል ከመይ ኢሉ ክኾን ይኽእል ኢላ ተኸራኸረቶ፣ ተናገረቶ። ንሕና ኣብዚ ግዜ እዚ ኣተሓሳስባና ኩሉ ምድራዊ እዩ። ምድራዊ ኣተሓሳስባ እናሓሰብና ካብ ሰማያዊ ዝኾነ ነገር የውፅአና፣ ካብ ቤተ መቅደስ የውፅአና፣ ናብ ዓለም ውሽጢ ንኣቱ ማለት እዩ። ነገር ግን ብህይወት ዘመንና ክንነብር እንተለና ሰማያዊ ሓሳብ ክህልወና ይግባእ። ኣቐዲምኩም ጽድቁና መንግስቱ ድለዩ፣ ካሊእ እንታይ ክውሰኸኩም እዩ ኢሉ ጎይታ ምሂርና ነጊርና እዩ። ስለዚ ብህይወት ዘመንና ኩሉ ኩልና ክንነብር እንተለና ሓሳብና ምድራዊ ጥራሕ ክኾን ኣይግብኦ እዩ። ሰማያዊ ሓሳብ ክነቕድም እዩ ዝግብአና። ስለዚ እመቤትና ቅድስተ ቅዱሳን ድንግል ማርያም ከመይ ኢሉ ክኾን ይኽእል? ወዲ ስለ ዘይፈልጥ ንምፍላጥ እውን ንቐጻሊ ዘይደለየት፣ ኣእምሮኣ እውን ዝዓጸወት ንጽህቲ ድንግል እያ እመቤትና ቅድስተ ቅዱሳን ድንግል ማርያም። ስለዚ ዮሴፍ ሕጹያ እዩ ማለት ሓላዊ እዩ ማለት እዩ። ንመረጻ እኮ ኣብዚ ቦታ እዚ ዝተመረጸ ሕጹይ ዝኾነ መን እዩ? እከለ ይባል። እዚ እከለ እዚ ሕጹይ ንመረጻ ትበሃል ተሎ ኣብቲ ቀበሌ እሱ፣ ኣብቲ ጣብያ እሱ ንኹለን ኣንስትስ ሕጹየን እዩ ማለት እኮ ይኾነ። ነገር ግን ውክልና ዝተዋሃቦ ማለት። ስለዚ ዮሴፍ እውን ንክሕልዋ ዝተመረጸ ቅዱስ ኣቦ ምዃኑ ቅዱስ መጽሓፍ እውን ብዙ ክንርድኦ ይግብአና። እመቤትና ቅድስተ ቅዱሳን ድንግል ማርያም ኣብ ስደታ ንክሕግዛ፣ ከምኡ እውን ጠኒሳ ክትርከብ ተላ ብዘይ ሰብኣይ ጠኒሳ ኢሎም ብእምኒ ኣይሁድ ንከይቅጥቅጥዋ እግዚኣብሔር ብዝፈለጠ ብዝተረድአ ዮሴፍ ሓላዊኣ ንክኾን ተመሪጹ ሕጹይ ዝብል ቃል እውን ብዙ ምዃኑ ክንፈልጦ ክንርድኦ ይግብአና ማለት እዩ። ስለዚ ክንርድኦ ዝግብአና ናይ ዮሴፍ ሕጹይነት ብዙ እዩ ማለት። ስለዚ ዮሴፍ ናብ ዝተሓጽያ ሓንቲ ድንግል ናብ ዝኾነት እዚ መልኣክ እዚ ተላኢኹ መጺኡ ክናገራ እንተሎ ግን ሓሳባ ምድራዊ የነበረ። እነና ሔዋን ቶሎ ዝወደቐት ዝተሸነፈት ሓሳባ ሰማያዊ ስለ ዘይነበረ እዩ። ሓሳባ ምድራዊ ስለ ዝነበረ እዩ። ዕፀ በለስ በሊዓ ንሕና እውን ናብ ባርነት ውሽጢ ንክንኣቱ ዝገበረትና ኣብ ምድራዊ ዝኾነ ኣተሓሳስባ ስለ ዝነበራ እዩ። ሰይጣን ኣብ ተመን ውሽጢ ኮይኑ ንግስተ ሰማይ ወምድሪ ኢሉ ክናገራ እንተሎ ሄዋን ኣሜን ኢላ ተቐቢላ ዕፀ በለስ በሊዓ እያ ማለት እዩ። ንሕና እውን ሰይጣን ክመጽእ ተሎ፣ ሓሳባት ከምጽእልና እንተሎ፣ ንምንታይ ኢልና ክንሓስብ ክንምጉት እዩ ዝግብአና። ቤትና ቅድስተ ቅዱሳን ድንግል ማርያም ክትወልዲ ኢኺ ክትጸንሲ ኢኺ ኢሉ ክናገራ እንተሎ፣ ወዲ ልኡል ድማ ክበሃል እዩ፣ ወዲ ልኡል እግዚኣብሔር ክብላ እንተሎ፣ እግዚኣብሔር ኣምላኽ ድማ ዙፋን ኣቦኡ ዳዊት ክህቦ እዩ ኢሉ ክናገር እንተሎ፣ ንመንግስቱ ድማ መወዳእታ የብሉ ኢሉ ከብስራ እንተሎ፣ ኸመይ ኢሉ ይኾን ኢላ እያ እምቤትና ድንግል ማርያም ተኸራኺራ ማለት እዩ። ሄዋን እውን ናይ ምክርኻር ዕድል ነይርዋ እዩ፣ ግዜ ነይርዋ እዩ። ሰይጣን ሓሳብ ከምጽእ እንተሎ፣ ኸመይ ኢሉ እግዚኣብሔር ባባና ልቐንእ እንድሕር ኮይኑ፣ እዚ ኩሉ ነገር ሂብና ኢላ ክትከራኸሮ ይግባእ፣ ክትሓቶ ይግባእ ነይሩ። እንተትቐንእ ነይሩ ባባና፣ ኣብዚ ገነት እዚ ንዓና ኸመይ ኢሉ ከዕርፈና ነይሩ ኢላ ምንጋር ምሕታት ሄዋን ትኽእል እያ ነይራ። እዚ እንድሕር በሊዕኹም ዓይንኹም እንታይ ክኾን እዩ ኢልዋ ሰይጣን፣ ክኽፈት እዩ ኢሉ ተናጊርዋ እዩ። ኣነ እኮ ንዓኻ ይርእየካ ኣለኹ እየ፣ ዓይነይ መኣዝ ተሸፊኑ ኮይኑ ኢላ ምንጋር ምክርኻር ትኽእል ነይራ፣ ክተሸንፎ እውን ትኽእል ነይራ ብዙሕ ሕቶታት እዚ። ነገር ግን ኣሜን ኢላ፣ ሰይጣን ንዘምጽአላ ነገር ኩሉ ኣሜን ኢላ ሄዋን ተቐቢላ፣ ሞት ድማ ናብዚ ዓለም እዚ ኣትዩ። ኩልና ብመርገም ተታሒዝና ነይርና። ብመርገም ዘይተታሓዘት፣ ብጥንተ ኣብሶ ዘይተታሓዘት፣ መንፈስ ቅዱስ ድማ ዝሕልዋ ዝነበረ ኣሃቲ ድንግል እምቤትና ቅድስተ ቅዱሳን ድንግል ማርያም እያ። ኣብዚ ዘመን እዚ እኮ ሰይጣን ብዙሕ ነገር እኮ የምጽእልና እኮ እዩ። ንስኻ እኮ መንእሰይ ኢኻ፣ ብላዕ፣ ስተይ፣ ዝሙት ግበር ኢሉ እኮ ሰይጣን እኮ ብዙሕ መሰናኽላት እኮ ናብ ህይወትና የምጽእልና እዩ። እዞም መሰናኽላት እዚኦም ከምጽእ እንተሎ፣ ከመይ ኢልካ ከምኡ ትብለኒ ኢልና መጽሓፍ ቅዱስ ጠቒስና፣ ብመንእሰይነት ዕድሚኦም ካብ ዝሙት ዝረሓቑ፣ ናብ ዝሙት ውሽጢ ኣይንኣትውን ኢሎም እግዚኣብሔር ዘኽበሩ ቅዱሳን ምጥቃስ ንኽእል ኢና። ንቅዱስ ዮሴፍ ብመንእሰይነት ዕድሚኦም እዮም ናይ ጲጥፋርያ ሰበይቱ ንዓ ዝሙት ንግበር ማንም የርእየናይ ክትብሎ እንተላ እግዚኣብሔር የርእየና እዩ። ስለዚ እዚ ክፉእ ዝሙት ስራሕ እዚ ኣይሰርሕ ኢሉ ንጽህና ቅዱስ ዮሴፍ መሪጹ እዩ። ንሕና ሰይጣን ከምኡ ክብለና እንተሎ፣ ብወጣትነት ብላዕ ስተይ ክብለና እንተሎ፣ ቅዱስ ዮሴፍ እየ ክመስል ዝግብአኒ። ሊቀ ሰማዕታት ቅዱስ ጊዮርጊስ እየ ክመስል ዝግብአኒ። ኣባ ኖብ እየ ክመስል ዝግብአኒ። ብ12 ዓመቱ ምስክር ዝኾነ ስለ እግዚኣብሔር። ህፃን ቅዱስ ቂርቆስ እየ ክመስል ዝግብአኒ ኢልና ቅዱሳን ኣቦታትና፣ ንቅድስት ኣርሴማ ኣዴታትና ክንጠቅስ ክንናገር እዩ ዝግብአና። ሰይጣን ግን እዚ ነገር እዚ ግበሩ፣ ናብ ጭፈራ ቤት ኽዱ፣ መንእሰይነት ዕድመኹም ሃም ደስታ ኹኑ፣ ብሓጢኣት ባሕሪ ድማ ተመላለሱ ክብለና እንተሎ ኣሜን ኢልና ተቐቢልና ኣብ ልብና ኣንጊስናዮ ብዓለም ሓጢኣት እንጓዓዝ ብዙሓት ኢና እኒኤና። መወዳእታና ግን ውድቀት እዩ ዝኾን። ቤትና ቅድስተ ቅዱሳን ድንግል ማርያም ግን ዘምጸላ፣ እቲ መልኣክ እኳ ከብስራ እንተሎ ዘምጸላ ነገር ኣሜን ኢላ የተቐበለት። ሄዋን ኣደይ ኣሜን ኢላ ስለ ዝተቐበለት ወዲቓ እያ። ስለዚ ኣነ እውን ኣሜን ኢለ ክቕበል የብለይ ኢላ። ኸመይ ኢሉ ክኸውን ኢላ ቤትና ቅድስተ ቅዱሳን ድንግል ማርያም ሓቲታ እያ ማለት እዩ። ኣሕዋተይ ደቂ ኣንስትዮ፣ ጥራሕ ዝባንኽን ኽዳ ክብለክን እንተሎ ዲያብሎስ፣ ከምኡ ዝብል ሓሳብ ናብ ኣእምሮኽን ክመጽእ እንተሎ፣ ነገር ግን ኣከዳድናይ ብስርዓት ክኾን እኒአዎ። ቤትና ቅድስተ ቅዱሳን ድንግል ማርያም ተመልከትኣ፣ ትሕትናኣ፣ ህይወታ እንታይ ከም ዝመስል፣ ንቅድስት ኣርሴማ ህይወተን እንታይ ከም ዝመስል፣ ንቅዱስ ክርስቶስ ሰምራ ህይወተን እንታይ ከም ዝመስል፣ እነ ወለተ ጴጥሮስ ቅድስት ህይወተን እንታይ ከም ዝመስል፣ እነ መስቀል ክብራ ህይወተን እንታይ ከም ዝመስል ተመልከታ። መንፈሳዊ ህይወተን እንታይ እዩ ዝመስል ነይሩ? ስለዚ ሰይጣን ብዘምጽኦ ድምፂ እናሰማዕና ናብ ሞት መንበር ክንኸድ ኣይግብአን። ንምንታይ ኢኻ ትቆርብ? ደሓረ ክትቆርብ እኒኤካ፣ ክትንግድ እኒኤካ፣ ገና መንእሰይ ኢኻ፣ ክትወድቕ ኢኻ፣ ክትስሕት ኢኻ ኢሉ ካብ ቁርባን ህይወት እኮ ዝፈልየና ብዙሕ ድምፂ ሕሹኽሹኽታ እኮ ሰይጣን ናብ ኩልና የምጽእ እዩ። ስለዚ ነግድ ኣትርፍ ይብለና። ትርፉ ንክርስቲያን እንታይ እዩ እንድሕር ኢልና፣ መንግስተ ሰማያት እምበር ወርቅን ገንዘብን ይኾነ። ወርቂ ገንዘብ ክንሕዝ እኒአና፣ ክነቕድሞ ዝግብአና ነገር ግን ክነቕድም ይግብአና። ምድራዊ ሓሳብ ሓሲብና ሰማያዊ ነገር ግን ክንገድፍ እዩ ዘይግብአና። ስለዚ ኣዴና ሄዋን ሓቂ መሲልዋ ዕፀ በለስ በሊዓ ወዲቓ እያ። ቤትና ቅድስተ ቅዱሳን ድንግል ማርያም ግን ኸመይ ኢሉ ይኾን ኢላቶ እያ። ኣብ ገረብ ኸይዱ ክናገራ እንተሎ እዚ ኸመይ ዝበለ እዩ ኢላ እያ። ከምኡ እውን ኣብ ናይ ዮሴፍ ገዛ ተናጊርዋ እዩ። ናብ ቤተ መቅደስ እውን ኸይዳ እያ። ናብ ቤተ መቅደስ ምስ ኸደት ከምኡ ኢሉ ክናገራ እንተሎ ነንቤትና ቅድስተ ቅዱሳን ድንግል ማርያም ኸምዚ ኢላ ድማ ተናገረቶ። ንሱ ክናገራ እንተሎ እቲ መልኣክ እዚ ኸመይ ኢሉ ክኾን ይኽእል ኢላ ምስ ተናገረቶ ሰብኣይ ስለ ዘይፈልጥ ክትብሎ እንተላ እቲ መልኣክ መሊሱ ኸምዚ በላ፣ መንፈስ ቅዱስ ናባኺ ክመጽእ እዩ፣ ሓይሊ ልዑል እግዚኣብሔር ከጽልለኪ እዩ። ስለዚ እቲ ካባኺ ዝውለድ ቅዱስ እዩ፣ ወዲ እግዚኣብሔር ክበሃል እዩ። እንሆ እታ ዘመድኺ ኤልሳቤጥ እኳ ኣብ ኣጋ እርጋና ወዲ ጠኒሳ ኣላ። እታ መኻን ዝተባህለት እዚ ሻድሻይ ወርሒ ከም ዝኾና እቲ መልኣክ ተናገር። ንእግዚኣብሔር ዝሰኣኖ ነገር የለን እሞ፣ ማርያም ድማ እንሆኹ ኣነ ባርያ እግዚኣብሔር እየ፣ ከምቲ ዝበልካኒ ይኹነለይ በለቶ። ናብ ቤተ መቅደስ መጺኡ ምስ ተናገራ ናይ እግዚኣብሔር መልኣክ ስለ ዝኾነ እዩ ኣብ ቤተ መቅደሱ እውን ዝናገረኒ ዘሎ። መጀመርያ ምስ ተናገራ እሺ የበለቶ። ኣብ ህይወት ዘመንና እውን ዝኾኑ ሓሳባት ክመጹና እንተለዉ ክንጽሊ እዩ ዝግብአና። ክፉእ ሓሳባት እንተኾይኖም ክንጽሊ እዩ ዝግብአና። ሰናይ ነገር እኳ እንድሕር ኮይኑ ክንጽሊ፣ ፍቓድ እግዚኣብሔር ድዩ ክንብል ይግበን። እቲ ንኣና ጽቡቕ መሲሉ ዝተረኣየና ነገር ሕማቕ ክኾን ስለ ዝኽእል፣ መጻወዲ ክኾን ስለ ዝኽእል። ስለዚ ቤትና ቅድስተ ቅዱሳን ድንግል ከም ቃልኻ ይኹነለይ ኢላ ኣብ ቤተ መቅደስ ክናገራ እንተሎ ይኹነለይ ኢላ ተናገረት። ነገሩ ነገረ ብስራት ስለ ዝኾነ መንፈስ ቅዱስ መጺኡ ኣብ ልዕሊኣ ከም ዝሓድር፣ ናይ ልዑል ሓይሊ ድማ ከም ዝጋርዳ እቲ መልኣክ እሱ ተናገረ። ቤትና ቅድስተ ቅዱሳን ድንግል ማርያም ንዓለም ዕርቂ ፍቓደኛ ኾይና እሺ በለት። ናይ እምቤትና ናይ ቅድስተ ቅዱሳን እሺ ምባል፣ ናይ እግዚኣብሔር ፍቓድ እውን ወዲ ዋህድ መጺኡ ናብዚ ዓለም እዚ ክውለድ እዩ። ኣካላዊ ቃል ቤትና ቅድስተ ቅዱሳን ድንግል ማርያም እሺ ምስ በለት መጺኡ ድማ ኣብ ማህፀና ሓደረ። ናይ እግዚኣብሔር ፍቓድ ቤትና ድንግል ማርያም ድማ እሺ ኢላ ባዕላ መስዋዕቲ ጌራ ድማ ኣዳለወት። ንጽሕት ቅድስቲ ስለ ዝኾነት፣ ልዑል ድማ መንበሩ ስለ ዝቀደሰ፣ መጺኡ ድማ ኣብ ማህፀና ሓደረ። ፍጽምቲ ዝኾነት እምቤትና ቅድስተ ቅዱሳን ድንግል ማርያም መድሓኒት ንሱ ኢየሱስ ክርስቶስ ንክትወልድ ዝበቕዐት ንጽሕት ኾነት። ቤተ ክርስቲያን ወኪላ ድማ ንመጀመርያ ግዜ ናይ ብስራት ዜና ቤትና ቅድስተ ቅዱሳን ድንግል ማርያም ሰምዐት፣ መንግስተ ሰማያት ተቐበለት። ኣምላክ ሰብ ኾነ። ናይ መንግስተ ሰማያት ናይ ብስራት ዜና እምቤትና ድንግል ማርያም ሰምዐት። እዚ ድማ ብሎማዓንቲ እናኽብሮ ታሕሳስ 22 ብስራተ ገብርኤል በዓል ምዃኑ ኩልና ክንፈልጥ ክንርዳእ ይግብአና። ስለዚ እምቤትና ቅድስተ ቅዱሳን ድንግል ማርያም ከምቲ ቃልኻ ከምቲ ዝበልኻኒ ይኹነለይ፣ ይኩነኒ በከመ ትቤለኒ ኢላ ቤትና ቅድስተ ቅዱሳን ናይ እምነት ቃላ ሃበት። ናይ እምነት ቃላ ምስ ሃበት ድማ ብቕጽበት ኣምላክ ካብ ሰማይ ወሪዱ ኸማና ሰብ ኾነ። ናትና ባህሪ ድማ መድሓኒት ንሱ ኢየሱስ ክርስቶስ ካብ ባህሪኣ ባህሪ፣ ካብ ስጋኣ ስጋ፣ ካብ ነፍሳ ነፍሳ ድማ ነስአ ማለት እዩ። እዚ ኩሉ ዝኾነ ብእምቤትና ብቅድስተ ቅዱሳን እሺ ምባል ፍቓድ ምዃኑ ክንፈልጥ ክንርዳእ ይግብአና። ስለዚ እዚ ዜና እዚ ናይ መንግስተ ሰማያት ዜና እዩ። ነገረ ስጋዌ እዩ፣ ነገረ ክርስቶስ እዩ። ኣምላክ ምድራዊ ኾነ፣ ምድራዊ ኣዳም ድማ ሰማያዊ ኾነ። ካብዚ ግዜ እዚ ጀሚሩ ደቂ ሰባት ምስ እግዚኣብሔር ተዓሪቕና ኢና። ኣብ ማህፀን ኣዴታትና እናኣተወ ዝቆራነይ ዝነበረ ሰይጣን፣ ኣብ ማህፀን ድማ ዝሓድር ዝነበረ፣ ጽንሲ ድማ ዘበላሽው ዝነበረ ተሰዓረ፣ ተሸነፈ። ስለዚ ቤተ ክርስቲያን እትናገሮ ናይ ብስራት ዜና እዚ እዩ። ብስራት ዜና ማለት ወንጌል እዩ። ሕገ ኣብ እውን ብስራት ምዃኑ ክንፈልጥ ክንርዳእ ይግብአና። ብዚ ምኽንያት እዚ ቤትና ቅድስተ ቅዱሳን ድንግል ማርያም ደስ ይበልኺ ኢሉ ተናጊርዋ እዩ። እዚ መልኣክ እዚ መጺኡ ማለት ደስታ ዓለም ኣብ ዘይነበረሉ ግዜ ደስ ይበልኺ ኢሉ እዚ መልኣክ እዚ ተናጊርዋ። ናይ ኩልና ሓጎስ፣ ናይ ኩልና ደስታ ንክኾን፣ ትምክህተ ዘመድነ ኢልና እንጽውዓ፣ መመክሒትና፣ ምክንያተ ድህን ኢልና እንጽውዓ እዛ እምቤትና ቅድስተ ቅዱሳን ድንግል ማርያም እያ። ስለዚ ዳግም ክብርና እንታይ ኮይኑ? ተመሊሱ እዩ። ክብርና ዝምለሰሉ ናይ ብስራት ዜና እውን ዝሰማዕናሉ ዓብዪ በዓል፣ ዓብዪ ክነኽብሮ ዝግብአና መዓልቲ ምዃኑ ቤተ ክርስቲያን ብሰፊሑ ተምህረና እያ፣ ትነግረና እያ። ናይ ድንግል ማርያም ትሕትና እውን ኣብዚ ክንምልከቶ እንተለና ብጣዕሚ ዘድንቕ እዩ፣ ዝገርም እዩ ማለት እዩ። ስለዚ እምቤትና ቅድስተ ቅዱሳን ድንግል ማርያም እቲ ተወሲድና ዝነበረ ውልድነት ንክምለስ ምኽንያት ዝኾነትልና፣ ፀሓይ ጽድቂ ኢየሱስ ክርስቶስ ድማ ጸኒሳ ዝወለደት ቅድስት ድንግል እያ። ነዛ ድንግል እዚኣ ብህይወትና ዘመን ኩሉ ክንዝምረላ እዩ ዝግብአና። እዚ መልኣክ እዚ እውን ካብ እግዚኣብሔር ተላኢኹ ንቤትና ንቅድስተ ቅዱሳን ድንግል ማርያም ተፈሥሒ ፍሥሕት ኦ ምልእተ ጸጋ ኢሉ ኣመስጊንዋ እዩ። ከብስራ እንተሎ እዚ ብርቱዕ መልኣክ እዚ ኸመይ ኢሉ ይኾን ክትብሎ እንተላ፣ ንዘካርያስ እኳ ቀዲሙ ስለ ዝተኸራኸሮ፣ ዝበልኹኻ ነገር ድማ ስለ ዘይሰማዕኻኒ በሃም ኹን ኢሉ እኮ እዚ መልኣክ እዚ ንዘካርያስ ንከይናገር ገይርዎ እዩ። ንወላዲተ ኣምላክ ቅድስተ ቅዱሳን ድንግል ማርያም ካብ ዮሴፍ ክብራ ዝበለጸ ኣዶ ጎይታ እናመስገነ፣ ብሩክቲ ኣንቲ እምአንስት እናበለ፣ ካብ ኣንስቲ ኩሉ ዝተሓረኺ ዝተመረጽኺ ቅድስቲ ኢኺ ኣምላክ ንክትወልዲ ኢሉ እዚ መልኣክ እዚ ናይ ወንጌል ቃል ሒዙ መጺኡ ካብ እግዚኣብሔር ድማ ተላኢኹ ንቤትና ንድንግል ማርያም ኣመስጊንዋ እዩ ብዚ ዕለት እዚ። ስለዚ ብህይወት ዘመንና ኩሉ ንቤትና ንቅድስተ ቅዱሳን ንድንግል ማርያም ክነመስግና ይግባእ። ናይ ጸጋ ስግደት ድማ ክንሰግደላ ይግባእ። ንድንግል ማርያም ክንሰግድ ኢና ክንብል እንተለና፣ ሓደ ሓደ ሰባት ንእግዚኣብሔር ጥራሕ ስገዱ ይብሉና። ኣብ ምንታይ እኒኦ እዚ ቃል እዚ ክንብሎም እንተለና፣ ኣብ ማቴዎስ ወንጌል ምዕራፍ 4 ቁጽሪ 10 እኮ እዚ ቃል እዚ ተጻሒፉ እዩ ኢሎም ይናገሩ። ኣብ ማቴዎስ ወንጌል ምዕራፍ 4 ቁጽሪ 10 ግን ክናንብብ እንተለና፣ ንእግዚኣብሔር ጥራሕ ስገዱ ዝብል ቃል የለይ። ሽዑ ኢየሱስ ንእግዚኣብሔር ኣምላክኻ ስገድ እዩ። ንመን ስገድ? ንእግዚኣብሔር ኣምላክኻ ስገድ፣ ንኡ በይኑ ድማ ኣምልኽ እዩ ዝብል። ስለዚ ኣምልኾት ንመን እዩ? ንእግዚኣብሔር ጥራሕ እዩ። ንእግዚኣብሔር ጥራሕ ስገድ ዝብል ግን ኣብዚ የለይ። ቤትና ቅድስተ ቅዱሳን ድንግል ማርያም እንሰግደላ ድማ ናይ ጸጋ ስግደት እዩ። ኣዶ ጎይታ ስለ ዝኾነት፣ ወላዲተ ኣምላክ ስለ ዝኾነት፣ እመ ብርሃን ስለ ዝኾነት፣ ናይ መመክሒትና ዘውዲ ስለ ዝኾነት፣ እምቤትና ቅድስተ ቅዱሳን ድንግል ማርያም ንሰግደላ። ልበ ኣምላክ ዳዊት ክናገር እንተሎ እኮ፣ እግርኻ ጠጠው ኣብ ዝብልሉ ቦታ ክሰግድ እየ እዩ ዝብል። እግርኻ ጠጠው ኣብ ዝበልሉ ቦታ ክሰግድ እየ እንድሕር ኢሉ፣ ፀሓይ ጽድቂ ኢየሱስ ክርስቶስ እኮ ኣብ ድንግል ማርያም ማህፀን እግሩ ጥራሕ እኮ ይኾነይ፣ መላ ኣካላቱ ኣብ ማህፀና ድንግል ማርያም ወሲናቶ እያ። ስለዚ ልምቤትና ንቅድስተ ቅዱሳን ንድንግል ማርያም እንሰግደላ ነዚ እዩ። እምቤትና ንቅድስተ ቅዱሳን ድንግል ማርያም ንሕና የነምልኻይ፣ እናምልኾ ኣምልኮት ድማ ንዑ ጥራሕ ዝኾነ ንወዳ ንኢየሱስ ክርስቶስ እዩ። ንእግዚኣብሔር ኣምላክና ምዃኑ ኦርቶዶክሳዊት ተዋህዶ ቤተ ክርስቲያን ትናገር እያ። ሓደ ሓደ ሰባት ግን ስለ ድንግል ማርያም፣ ስለ ቅዱሳን ክንናገር እንተለና ቅዱሳን ተምልኹ ኢኹም ኢሎም ዝናገሩ ሰባት እኒኤው። ንሕና ንቅዱሳን ኣይናምልኾምን። እናምልኾ ሓደ ኣምላክና ንሱ እግዚኣብሔር ጥራሕ እዩ። ንቅዱሳን እናምስግኖም፣ ነንቤትና ቅድስተ ቅዱሳን ድንግል ማርያም እንዝምረላ ግን ንቁኑዓት ምስጋና ይግብኦም እዩ ኢሉ ቅዱስ መጽሓፍ ይነግረና እዩ። ካብ ቁኑዓት ብላዕሊ ቅኑዕቲ ዝኾነት፣ ንፍጥረታታ ድማ እትርህርህ ኣዶ ጐይታ ቤትና ቅድስተ ቅዱሳን ድንግል ማርያም ድማ ንዝምረላ። ቅዱስ ገብርኤል መጺኡ ኣመስጊንዋ እዩ። ካብ እግዚኣብሔር ተላኢኹ፣ ካብ እግዚኣብሔር ዝተለኣኸ እምቤትና ቅድስተ ቅዱሳን ድንግል ማርያም የምስግና። ከምኡ እውን ኤልሳቤጥ ንእምቤትና ንቅድስተ ቅዱሳን ድንግል ማርያም እኮ ክትሪኣ እንተላ መንፈስ ቅዱስ እውን ሞሊእዋ ብዓብዪ ድምፂ ከም ዝበለት፣ ንስኺ ካብ ኣንስቲ ዝተባረኽኺ ኢኺ፣ እቲ ናይ ማህፀንኺ ፍረ እውን ብሩኽ እዩ። እኖ ጐይታ ናባይ ክትመጺ እዚ ይግብኣኒ ድዩ? እንሆ ድምፂ ሰላምታኺ ምስ ሰማዕኹ እቲ ህፃን ኣብ ማህፀነይ ብሓጎስ ተሰራሰረ እኮ እዩ ዝብል። ቅዱስ ዮሃንስ መጥምቅ ኣብ ኣዲኡ ማህፀን እናሃለወ እምቤትና ንቅድስተ ቅዱሳን ድምፃ ምስ ሰምዐ ብሓጎስ ተሰራሰረ። ናብ እምቤትና ቅድስተ ቅዱሳን ድምፂ ኣብ ማህፀን ዘሎ ህፃን ብሓጎስ ክሰራሰር፣ ብሓጎስ ድማ ንክሰግድ ዝገብር ድምፂ እዩ። ናብ እምቤትና ድንግል ማርያም ሓጎስ ዝመልእ እዩ። ናያ ድምፂ ወገናተይ ናብ ገዛና ትምጻእ፣ ናብ ናብራና ትምጻእ፣ ናብ ህይወትና ትምጻእ። እምቤትና ቅድስተ ቅዱሳን ድንግል ማርያም ንዶኪማስ ካብ ምሕፋር ዘድሐነቶ፣ ዝለመነት፣ ኣብ ጭንቂ ግዜ ታማልድ ኣዶ ጐይታ ንሳ እያ ወገናተይ። ናብ ገዛና፣ ናብ ህይወትና፣ ናብ ኩልና ትምጻእ። ብበረከት እትሞልእ ኣዶ በረከት እያ ድንግል ማርያም። ስለዚ ኤልሳቤጥ መንፈስ ቅዱስ ሞሊእዋ ንድንግል ማርያም ድማ መስገነታ። ብሩክቲ እማንእስቲ በለታ። ካብ ኣንስቲ ኩሉ ዝተባረክኺ ኢኺ በለታ። ድምፃ ዓው ኣቢላ ብዓብዪ ድምፂ እያ ተናጊራ። ናይ ማህፀንኺ ፍረ እውን ብሩኽ እዩ በለት፣ መንፈስ ቅዱስ ስለ ዝነገራ። ስለዚ ኤልሳቤጥ ኣብነት ጌርና ኣዴና፣ ከምኡ እውን ቅዱስ ገብርኤል ብስራታዊ መልኣክ ኣብነት ጌርና እምቤትና ቅድስተ ቅዱሳን ነምስግና። ንሳ እውን ኣዴና ቅድስተ ቅዱሳን ድንግል ማርያም ክትናገር እንተላ ትውልዲ ኩሉ ብፅኢት ኢሉ ከም ዝጽውዓ ነጊራትና እያ። ኣብና ማርያም ጸሎትና ምስጋና። ስለዚ ትውልዲ ኣዳም ኩልና፣ ትውልዲ ኖህ፣ ትውልዲ ሴም፣ ያፌትና ካም ዝኾንና ኩልና ንድንግል ማርያም እመ ኩልነ መጸግዒትና ጽዮን፣ ንሓዘንና ኩሉ ድማ እታርስዐና ኣዶ ጐይታ፣ ኣዶ ትንሳኤ፣ ኣደ ህይወት እናበልና ንዝምረላ ነምስግና ኢና። ናይ እምቤትና ናይ ቅድስተ ቅዱሳን ናይ ድንግል ማርያም ጣዕማ ፍቕራ ካብ ልብና ካብ ኣንደበትና ኣምላኽና ቅዱስ እግዚኣብሔር ንኹልና ንከየጥፍእልና ማርያም ማርያም ኢልና ብዙሕ ነገር ሓሊፍና ኢና። ሽማ ጸዊዕና ብዙሕ ነገር ጸላኢ ዘምጽኦ ነገር ኩሉ ንክነምልጥ ንክንሓልፍ ጌራትና እያ። ማርያም ኢሉ ጸዊዑ ካብ መከራ ዘይደሓነ መን እዩ? ካብ ፈተና ዘይደሓነ መን እዩ? ካብ መከራ ኣውፅና ኢልና፣ ካብ መከራ ስጋ ኢልናያ ቤትና ቅድስተ ቅዱሳን ድንግል ማርያም፣ ካብ ጋኔነ ቀትር ኢልናያ ክንደይ እኮ ኣውፅያትና እያ ወገናተይ። ማርያም ማርያም ዓይንና ዝኾነት ኣዶ ጐይታ እያ እሳ። ስለዚ ብስራት ዝተሰምዐሉ መዓልቲ እዩ። ኣምላኽና ቅዱስ እግዚኣብሔር ንኹልና ብስራት የስምዐና። ዝጠመዩ ዝዕንገልሉ፣ ዝጸምኡ ድማ ዝረውይሉ፣ ዝተሰደዱ ድማ ዝምለስሉ ዘመንና ግዜ ይግበረልና። ናይ ሓዘን ናይ መከራ ዘመን ይኣክል ኢሉ ናይ ብስራት ናይ ሓጎስ ዜና ንክንሰምዕ መልኣኩ ቅዱስ ገብርኤል ድማ ናብ ኩልና ኣምላኽና ቅዱስ እግዚኣብሔር ንክልእኸልና ናቱ ቅዱስ ፍቓድ ይኹነልና። ናይ እምቤትና ናይ ቅድስተ ቅዱሳን ድንግል ማርያም በረከታ ረድኤታ ኣማላድነታ ምስ ኩላትና ይኹን። ብሎማዓንቲ እውን በዓለ ዕረፍቱ ዝኾነ ኤጲስቆጶስ ደክስዮስ ቅዱስ ኣቦና ተኣምረ ማርያም ዝጸሓፈ፣ እዚ በዓል እዚ እውን ንክነኽብሮ ዝገበረና ቅዱስ ኣቦ እዩ። ናይዚ ኣቦ እዚ እውን በረከቱ፣ ረድኤቱ፣ ጸሎቱ ምስ ኩላትና ይኹን። ከምኡ እውን መጽሓፈ ስንክሳር ክናነብብ እንተለና ታሕሳስ 22 ሊቀ ጳጳሳት ኣቦ እንስጣጥዮስ ዘእስክንድርያ፣ ናይ እስክንድርያ ፓትርያርክ ዝነበረ ዝኸበረ ቅዱስ ኣቦ ሎማዓንቲ በዓለ ዕረፍቱ እዩ። ኣብ እስክንድርያ ዓዲ እዩ እዚ ቅዱስ እዚ ተወሊዱ። ናይ ቤተ መንግስቲ ዘመድ ወይ ከዓ ዘርኢ ዘለዎ እዩ። ኣብ ቤተ መንግስቲ እውን ተሸይሙ ነይሩ እዩ። ደሓር ግን ንቤተ ክርስቲያን ቅስና ተሸይሙ፣ ኣብ እስክንድርያ እውን ፓትርያርክ ኮይኑ ተሸይሙ፣ ስለ ኣብያተ ቤተ ክርስቲያናት ዝሓስብ፣ ንብዙሓት ኣብኡ ዘለዉ ምእመናን እውን ብሃይማኖቶም ንክጸንዑ ዝገበረ፣ ብዙሕ ኣብያተ ክርስቲያናት እውን ዝሃነጸ ቅዱስ ኣቦ እዩ። ኤጲስቆጶሳት ካህናት እውን ሸይሙ እዩ። ኣብቲ ዘመን እሱ ግን መለካውያን ዝነበሩ እዮም። ብፍላይ ኣብ ካቶሊክ እምነት ዝነበሩ ክልኤ ባህሪ ኢሎም ዝኣምኑ ዝነበሩ ሰባት ዝበዝሕሉ ግዜ እዩ ነይሩ። ንሱ ግን ኣብያተ ክርስቲያናት ኩሉ እናሃነጸ ምእመናን ብዝቐንዐ ሃይማኖት ንክጸንዑ ዘምህር ዝነበረ ቅዱስ ኣቦ እዩ። ታሪኩን እና ገድሉ ክናነብብ እንተለና እዚ ዘመን እዚ ብፍላይ ንጉስ ቆስጠንጢኖስ ምስ ሞተ ዝኸፍአ ንጉስ እዩ ተላዒሉ። እዚ ዝኸፍአ ንጉስ እዚ ድማ ኣብቲ ዘመን እሱ ዝነበሩ ሰባት ብኽፉእ ነገር ድማ ንቅዱስ ኣቦ ኣንስጣጢዮስ ብሓሶት ይኸስዎ። ናይ ያዕቆባውያን ሊቀ ጳጳሳት ኣንስጣጢዮስ ናይ ጸሎት ናይ ቅዳሴ ስርዓት ኣብ ዝሰርሕ ግዜ ነቲ ንጉሳዊ ጊዙ ሃይማኖት እውን ኣርኺሱ እዩ ኢሎም ዘይኮነ ወንጀል እዮም ወንጀሎም ከሲሶሞ። እቲ ንጉስ እውን እዚ መልእኽቲ እዚ እቶም ክፉእ ዝሰርሑ መሰሪ ዝኾኑ ዝለኣኽዎ ምስ ኣንበበ ኣብዚ ግዜ እዚ ብጣዕሚ እዩ ተቖጢዑ። ናብ እስክንድርያ ገዛኢ ዝኾነ ድማ መልእኽቲ እዩ ልኢኹ። ናይ ቅዱሳን ቆስሞስና ናይ ድምያኖስ ቤተ ክርስቲያን ንዋያተ ቅዱሳን ኩሉ ካብቲ ኣቦሱ ተወሲዱ ንሮማ ሊቀ ጳጳሳት ለአውግኒዮስ ንክበሃው እዩ ኣዚዙ። ኣብዚ ግዜ እዚ እዚ ኣቦ እዚ ብጣዕሚ ሓዚኑ፣ ናይ ልቢ ሓሳብ ዝምርምር እግዚኣብሔር ድማ ኣጽናዕኒዕዎ። ናይ ልብና ነገር ክንሓዝን ተለና፣ ክንበኪ ተለና፣ ብሱቕታ ውሽጢ ኮይንና ክንበኪ ክንሓዝን ተለና ዘዳምጽ ዝሰምዕ፣ ልብና ኩላሊት ዝምርምር ዝፈልጥ ኣምላኽ ቅዱስ እግዚኣብሔር እዩ። ከዛ ኣብ ገዛና ዓጺና እንበኪ ንሓዝን ከመይ ኢልና ክንሓልፍ ኢና ክንብል እንተለና ኩሉ ነገራትና ዝምልከት ዝርኢ እግዚኣብሔር እዩ እሞ እዚ ኣምላኽና ቅዱስ እግዚኣብሔር ንኩልና ንከጽናዕንዐና ናይ ልብና ድሌት ኩሉ ድማ ካብ ሓጢኣት ወጻኢ ንክህበና ናቱ ቅዱስ ፍቓድ ይኹነልና። ስለዚ ነዚ ኣቦ እዚ እግዚኣብሔር ኣምላክ ኣጽናዕንዕዎ። ናይ ኣንጾኪያ ሊቀ ጳጳሳት ዝነበረ መናፍቅ ጴጥሮስ እግዚኣብሔር ኣጥፊእዎ እዩ። ብኡ ድማ ዝተተክአ ኣትናስዮስ ዝበሃል ፈላጥ ጻዲቅ እዩ ተሸይሙ። ኣብዚ ግዜ እዚ ነዚ ኣቦ እዚ ኣንስጣጢዮስ ብዝቐንዐ ሃይማኖት ዝተመስረተ መልእኽቲ ልኢኹሉ። እዛ መልእኽቲ እዚኣ ናብኡ ምስ በጽሐት ብጣዕሚ ደስ ኢልዎ። እቲ ናይ እስክንድርያ ፓትርያርክ ኤጲስቆጶሳት ካህናት ኣኪቡ እዛ መልእኽቲ እዚኣ ኣንቢብዋ። ብዛ ዝተነበበት ድማ ቃል እዚ ካብ ፈላጥ፣ ናይ ሃይማኖት ፈላጥ ዝተለኣኸ ምዃኑ ፈሊጦም እቶም ካህናት ኤጲስቆጶሳት ድማ ኣድነቑ። ድሕሪ እዚ ናይ ኣንጾኪያ ፓትርያርክ ኣቦ ኣትናስዮስ ተላዒሉ ምስ ኤጲስቆጶሳት፣ ካህናት፣ ዲያቆናት፣ መምህራን ሒዙ ናብ እስክንድርያ ክመጽእ እዩ ደልዩ። ናብዚ ኣቦ እዚ ፓትርያርክ ኣንስጣጢዮስ ማለት እዩ። እዚ ኣቦ እዚ ናይ እስክንድርያ ፓትርያርክ ኣንስጣጢዮስ ድማ ብሓጎስ ተቐቢልዎ። እዚ ኣቦ እዚ ኣትናስዮስም ናይ ኣንጾኪያ ፓትርያርክ እዩ። ኣብዚ ግዜ እዚ ድማ ብሓጎስ ተራኺቦም መንፈሳዊ ሰላምታ ሰላም ተባሃሂሎም ሓደ ኮይኖም ኣብ ምድሪ ግብጺ ድማ ተገለጸት ሓቀኛ ዝኾነት ሃይማኖት ካብ ኣንጾኪያ እውን ዝቐንዐ ሃይማኖት ተረኸበት። ከምኡ እውን ኣብ ሶርያ ሓደ ኮይኖም ማለት እዩ። ድሕሪ እዚ ብጎይታ ብኢየሱስ ክርስቶስ ሓደ ኢና፣ ብህያው ወዲ እግዚኣብሔር ኣካላዊ ቃል ንሱ ኢየሱስ ክርስቶስ ኢሎም ሓደ ኢና ኢሎም እዞም ኣቦታት እዚኦም ተናገሩ። እዚ ኣቦ እዚ ኣትናስዮስም ብኣባ እንስጣቴዎስ ብሓደ ገዳም ውሽጢ ተቐሚጦም 40 መዓልቲ ዝኣክል ባዕሎም ንባዕሎም እናተመኻኸሩ ስለ ዝቐንዐ ሃይማኖት መሰረት ድማ እናመርመሩ ብሓደ ን40 መዓልቲ ጸኒሖም እዮም። ድሕሪ እዚ ኣባ ኣትናስዮስ ብፍቕሪ ብሓድነት ናብ ዓዱ ተመለሰ። ኣብ እስክንድርያ ዝነበረ ፓትርያርክ ኣቦ እውን ዝቐንዐ ሃይማኖት ንኹሉ ኣምሂሩ ኣብ እስክንድርያና ኣብ ኣንጾኪያ ለሎ ስለ ዝቐንዐት ሃይማኖት ድማ ተስማዕሚዖም ማለት እዩ። እዚ ኣቦ ኣንስታቴዎስም ካብ ህይወት መጽሓፍ ንነፍሲ ዝጠቅም፣ ነቲ ህዝቢ ዝጠቅም ድማ ኣምሀረ። ከምኡ እውን ይራቐቕ እዩ ነይሩ። ብዙሕ ፍልጠት እውን ዝነበሮ እዩ። በብዓመት እውን ክጽሕፍ እንተሎ ዝልእኾ መልእኽቲ ብኣሌፍ እዩ ዝጅምር። ኣሌፍ ኢሉ ቤታ ጋሜል ነበለ እዩ ዝጽሕፍ ነይሩ። ብ22 ኣሌፋት ርእሲ ድማ 22,000 ድርሰት መልእኽትታት ድማ ጽሒፉ እዩ እዚ ኣቦ እዚ ማለት። ስለዚ ስለ ሃይማኖት፣ ስለ ዝቐንዐ መንገዲ ዘምህር ዝነበረ ቅዱስ ኣቦ እዩ። ስለ ተዋህዶ ኦርቶዶክስ ዘምህር ዝነበረ ኣቦ እዩ። ብሎማዓንቲ እዚ ቅዱስ ኣቦ እዚ በዓለ ዕረፍቱ ምዃኑ መጽሓፈ ስንክሳር ይነግረና። እግዚኣብሔር ምስጋና ይኹኖ። ብዚ ኣቦ እዚ ጸሎት ድማ እግዚኣብሔር ኣምላክ ይምሓረና። በረከቱ ምስ ኩልና ህዝበ ክርስቲያን ድማ ንዘለዓለም ይንበር። ዘምህረና ዝገሰጸና ናይ ኣቦታትና ኣምላክ ቅዱስ እግዚኣብሔር ስሙ ዝተኸበረን ዝተመስገነን ይኹን። ወስብሐት ለእግዚአብሔር ወወላዲቱ ድንግል ወለመስቀሉ ክቡር።